ብኩናት ተቋሪፁ ዝፀንሐ ልምዓት ሰፍትኔት ነበርቲ ከተማ መቐለ ልዕሊ 101 ሚልዮን ብር ተመዲብሎም ኣብ ዝተፈላለዩ ዘርፍታት ስራሕ ተዋፊሮም ተረባሕቲ ይኾኑ ከም ዘለዉ ከይዲ ስራሕ ልምዓት ምርግጋፅ ውሕስና ምግቢ ከተማ መቐለ ኣይተ ኣለም ሰገድ ገብሪ ህይወት የረድኡ። ንዚ ጠቕላላ ተተሓይዙ ዘሎ በጀት ናይ ሰሪሑ ዝበልዕ ክሪኦ ከለና 101,571,022 ቅርሺ እዮም። ንዚ ንተሰሪሑ ዝበልዕ ንትቐጣሕ ተሓጋዘይ ዘየካተተ ኣብ ሓሙሽተ ዝርፍታት እዮም። እቲ ሓደ ምእላይ ደረቕ ጓሓፍ እዩ፣ ሓምለዋይ ልምዓትን ፅባቐን እዩ፣ ኣብ ስራሕቲ ተፋሰስ ንናይ ከተማ ሕርሻ ምቹ ባይታ ምፍጣር፣ ቀሊል መሰረተ ልምዓት ኣብ ዝበሃሉ ዘርፍታት ኣብ ሓሙሽተኦም ኢና ከፋፊልና ዘለና እቲ ሓይሊ ሰብ ማለት እዩ። ይኹን እምበር ኩናት ዝወለዶ ቁጠባ ማሰይቲ ብርክት ዝበለ ሕብረተሰብ ኣብ ከቢድ መነባብሮ ብምህላውን ምስ ዘሎ ሕፅረት በጀትን ካብ 470,000 ወገናት እቶም ልዕሊ 9,900 እስትንፋስ ተጠቀምቲ ከም ዝኾኑ ኣይተ ኣለም ሰገድ ይዛረቡ። እቲ 9,942 እስትንፋስ ዝበልናዮ ናብ መራሕ ስድራ ቅየር ተሎ 3,243 እዮ። ካብዚኣቶም ተባዕታይ 204 ዝተረፋ 3039 ደቂ ኣንስትዮ ይኮና ኣላ። ብድምር ክረአ እንተሎ 3243 ተጠቀምቲ እዮም ቶም መልሚሎም ዘሎ ማለት እዩ። እዞም ምልመላ እዚ ክካየድ ተሎ ብ7 ክፍለ ከተማታት ልዕሊ 470,000 እዩ ፅጉም ዘሎ ከም ከተማ። በቲ ናይቲ ኩናት ሃስያ ሰሪሑ ዝበልዕ ዝነበረ ማሕበረሰብና ኣብዚ ሕዚ ደረጃ ኣብ ከቢድ ናይ ንሮ ኩነታት እዩ ዘሎ። እንትኾነ ግን ምስ ዝተዋሃበልና ኮታ ክነፃፀር ተሎ ብፍትሓውነት ንሕድሕድ ክፍለ ከተማ ክሽንሸን ተገይሩ እቲ ምድመላ ተጠቓሊሉ ሕዚ ናይ 3 ወርሒ ክፍሊት ኣብ ዘፅሐ ደረጃ ኢና ንርከብ። ዕላማ ፕሮጀክት ልምዓት ሰፍትኔት ኣብ ትሑት መነባብሮ ዝነብር ሕብረተሰብ ካብ ተሓጋዛይነት ወፂኡ ብዘላቕነት ዓርሱ ክኢሉ ውሕስና ምግቡ ከረጋገፅ ምሕጋዝ እዩ ዝበሉ ኣይተ ኣለም ሰገድ ሕዚ እውን ተወሳኺ በጀት ከም ዝጠልብ ይገልጹ። እቲ ተሰዲዱ ዘሎ በጀት ክሪኦ ከለና ምስቲ ናይ ትግራይ ገጢሙ ዘሎ ኣስያ እንትነፃፀር ዋላ እውን ምስቲ ዘለና ናይ ድኻ ድኻ ወይ ድማ ኣብ ትሑት መነባብሮ ዘሎ ማሕበረሰብና ክነፃፀር ተሎ ብጣዕሚ ይውሕድ እዩ። ንከተማን መሰረተ ልምዓት ሚኒስተር ጀሚሩ ንናይ ኣዲስ ኣበባ ሴፍትነት ፅሕፈት ቤት ሓላለፍቲ ተደጋጋሚ ተነጊርዎም እዩ። ስለዚ እኹል እዩ ኢልና ኣይናኣምን። እቲ ተጀሚሩ ዘሎ እዚ ኣብ ተግባር እውን ድሕረ ውዒልና እዩ ናይ ባዕሉ ግደ ክህልዮ እዩ።